እቲ ናትካ ናይ ወዲ ሰብ ትምህርትን ኬርየርን እቲ ፍቅርን ሪሌሽንሽፕን በበይኑ እዩ ኖ። ሕጂ ንዓይ ብትምህርተይ ዝረኽቦ ሰብ ብከምኡ ተምሃረ ሰብ ገለ ምስኦም ትውዕል ኢኻ። ብዝያዳ ናብ ሪሌሽንሽፕ ክርኢ ከለኹ ወላ ንካልእ ሰብ እውን ዘማኽሮ ንዓይ ብዝያዳ ዘኽብረኒ፣ ትፈትወኒ፣ ሪስፔክት ትገብረኒ፣ ሰሪሑ ደዓቱ ብየን የምፅኦ እቲ ገንዘብ ብዘየገድስ ከመይ ድዩ ተማዊቱ እቲ ናቱ መንገዲ ግን ንዓይ ብጣዕሚ ንዓይ ደፍቅርን ደኽብርን ሎያል ዝኾነ እሙን ዝኾነ ሰብ ትምህርቱ ብዘየገድስ ክፉት ሓንጎል ጥራሕ ይሓልዎ እቲ ሰብ፣ ክርዳእ ድኽእል ክመሃር ድደሊ። ኩሉ ሰብሲ ኤኒታይም ኣብ ሂወትካ ክትበፅሖ ትኽእል ነገር እዩ። እዚ ዋና ጠባይ ናይ ወዲ ሰብ እዩ ደገድሰካ። ግን ኣትሊስት ከማዛዝን ድኽእል ሰብ ክፉት ሓንጎሉ፣ ኦፕን ንኩሉ ነገር ከምኡ ይመርፅ። ብዙሕ ከማን እዚኣሲ ክነብላ ኣለና። ናይ ግድን ኣይኮንካን ስለተማሃርካ ተማሃረ ሰብ ክትደሊ፣ ሃብታም ስለ ዝኾንካ ሃብታም ሰብ ክትመርፅ ወይ ገለ። ሰብ ከም ሰቡ ክትፍትሾ ኣገዳሲ ኢለ ይኣምን እየ ኩሉ ግዜ። ያ፣ ኣብ ኔክስት ሕቶ ከይሓለፍና ከለና ንእሽተይ ኣናውንስመንት ኣላትኒ። ነቶም ናተይ ተኸታተልቲ ማለት እዩ። መርሃዊት ይክንተ ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. ኦኬ፣ ንእሽተይ ብሬክ ክትኮነና ኢለ መርሃዊት። ሕጂ again another very important topic ክንርኢ ኢና። ደቂ ኣንስትዮ ኣለዋ ኣብዚ ምዕቡል ዓለም ምስ መፃ ሓዳር ይገብራ፣ ትምህርቲ ተማሂረን ሞያ ገይረን፣ ናይ ነርስ ድዩ ናይ ዝኾነ ዓይነት ሞያ ገይረን ሓዳር ይገብራ፣ ድሕሪኡ ድማ ውላድ ይወልዳ። ኣብዚ ነጥቢ እዚ ገለገለ ደቂ ኣንስትዮ ኣነ ገዛ ኮፍ ኢለ ደቀይ ክዕቢ እየ ዝብላ ኣለዋ። ካልኦት ድማ ተመሊሰ ንስራሕ ክኸይድ እየ፣ ወደይ ኣብ እንዳ ቆልዑ ገዲፈ ናብ ስራሕ ዓለም ጆይን ክገብር እየ ዝብላ ኣለዋ። ነዚ እስከ ብኸመይ ትርእዮ እስኺ? ምኽንያቱ ከም ዝብለኪ እተን ደቂ ኣንስትዮ ፅቡቕ ዝኾነ ኣርኣያ ስለ ዘይነበረን እተን ኣብ ገዛ ኮፍ ኢለን ደቀን ከዕብያ ዝውስና ሕማቕ መንገዲ ዝኸዳ ዘለዋ ወይ ከዓ ሕማቓት ዝኾና ዓቢ ጉድለት ዘለዎም ኮይኑ ዝስምዓና ኣለዋ። ካልኦት ድማ እተን ኣብ ኔው ከይደን ዝኸዳ ዘለዋ ስራሕ ደቀን እናዕበያ ዝኸዳ ዘለዋ ድማ ንደቀን ዝድርብያ ዘለዋ ኮይኑ ይስምዐን። ኣብ ክልቲኡ ከዓ still another issue ይረአ ማለት እዩ። ነዚኣ ካብ ናትኪ ተመክሮ እንታይ ክትመኽርየን ትኽእሊ ወይ እንታይ ክትብሊ ትኽእሊ ብዛዕባ እዚ ኣርእስቲ እዚ? ዕላማኻ ምፍላጥ እንድዩ ኩሉ ግዜ። ንምንታይ ኢኻ ትገብሮ ዘለኻ ሲ ንምንታይ ኢኻ ትገብሮ ዘለኻ? ሓቂ ዘረባ ኣነ እውን ዕድሉ ተትረክብ ምስ ቆልዓ ሞር 2-3 ዓመት ኮፍ ክብል ኣይምፀላእኹን ነይረ። At the same time ኣብቲ መጀመርታ ተኽኢልካ እቲ ኢኮኖሚኻ እንድሕር ፈቒዱልካ ትገብሮ ኢኻ። በቲ ሓደ ወገን ከዓ ንሕና ወስዒ ናብ ገዛ ክነቐምጦም ገለ ንብል እምበር ኣብ ቋንቋ ኣብ ገለ ከማን ይሕሰ እዮም። ከም ሰቦም ከዓ ምስዳዶም እውን ሓንቲ ኣይብልን እዩ። እታ ቀንዲ ግን ናትካ እንታይ እያ ዕላማኻ? ከምኡ መግበሪኻ ምክንያት ሲ ንነብስኻ ዲኻ ሓዲኻ፣ ነቲ ቆልዓ ዲኻ ሓዲኻሉ ወይስ ካልእ ፕላን ስለ ዘለካ ድዩ? እሱታት ምፍላጥ ጎል ናትካ ተኮይኑ ሲ ነቲ ፅቡቅ እቲ ሕማቅ ትብሎስ ኣይኮነን። ስጋዕ እቲ ቆልዓ ቀዳማይ ክፍሊ ድኣቱ ኣብቲ ደይ ኬር ከሎ ፍርቂ እንዳሰደድካ ሞር ክትፀንሕ ተኽኢልካስ ንሕና ደይብልና ሌግዠሪ እዩ ኣብዚ ሰዓት እዚ ንኩሉ ተትወሃብ ዕድል። ሓንቲ ጥራሕ ግን ድብላ እቲ ምውላድ ካብ ድኾነ ከትርፈና ከም ዘይንኽእል፣ ወሊደ ከም ዝኾይነ ምክንያት ጥራሕ ከም ዝኾነ ንማንም።